ምስ መደብና ፍኖተ ህይወት ቀጺላ ተቐሪባ ኣላ። ሎሚ ፍኖተ ህይወትና ሲራክ ወረደ ብዛዕባ ኣሰራርሓ ህድሞ ገለ ክብለና እዩ። ህድሞ ኩላትና እንድሕር ተዓዚብናዮ ኣዝዩ ዘገርም ኣሰራርሓ እዩ ዘለዎ። ገበላ፣ ምድሪ ቤት፣ ውሻጠ ኩሉ ብሓደ ማዕጾ ንኣትዎ። እዚ ድማ ልክዕ ከምዚ ናይ ሎሚ መሃንድሳትና ዝሰርሕዎ ዘለዉ ስራሕ ወይ ድማ ቪላ ተመሳሰል ኣለዎ። እቲ ምንታይ፣ በረንዳ፣ ሳሎን፣ ክሽነ፣ መደቀሲ ኩሉ ብሓደ ማዕጾ ትኣትዎ። ህድሞ ከኣ ልክዕ ከምኡ ትኣትዎ። ኣቦታትና ማዕረ ክንደይ ብተመክሮኦም ብሱላት ምንባሮም፣ ማዕረ ክንደይ ሕገ ልቦናኦም ኣዝዩ ተመሳጢ ምንባሩ ከርእየና ይኽእል እዩ። ህድሞ ከመይ ይመስል ኣሰራርሕኡ፣ ንዕኡ ንምስራሕ ዝጥቀምሉ ዝነበሩ ንጥረ ነገራት ከመይ ይመስል፣ ማዕረ ክንደይ እዩ ከ ምቹእነቱ ህድሞ? ኩላትና ከም እንፈልጦ ህድሞ ኮፍ ክንብሎ ከለና ዝሑል እዩ፣ ምቹእ እዩ፣ ኮፍ ክትብለሉ ኣይርብሸካን እዩ፣ ኣይከብደካን እዩ እውን። ከምዚ ክኸውን ዝኸኣሎ እንታይ እዩ? ብሓባር ንተዓዘቦ። ናብ ፍኖተ ህይወት ከስግረኩም እየ። ነቶም ቀዳሞት ፍጡራት ደቂ ሰብ ገዛ ማለት መዕቆቢ እንተ ነይሩ፣ ነዚ ዘመናዊ ወዲ ሰብ ግን ቤት ማለት ኪኑ ዝኸይድ ዓሚቕ ትርጉም ዝሓዘ፣ ካብ ጠጠው ዝበለ ህንጻ ሓሊፉ ካልእ ስዉር ትርጉም፣ መንነትን ባህልን ዝሓቁፍ ባእታ እዩ። ንመብዛሕትና እታ እንነብረላ ቤት ኣብ ዓለም ንእሽቶ ነጥቢ ደኣ ትኹን እምበር፣ ቤትና ምስ ኣተና ዓለምና ንረኽባ ግን ውሑዳት ኣይኮናን። እታ እኳ እንነብረላ ቤት ብኹልንትናኣ ምጭውቲ ክትከውን ዘይንደልያ ኣይኮናን። ካብ ካልኦት ህንጻታት ጸብለል ኢላ ንኽትረአ ብፍሉይ ሕብርን ምሩጽ እምንን ንሃንጻ። ጽንዕቲ ምእንቲ ክትከውን መሰረት ነደልድል። እዚ ዝኾነ እንነብረላ ቤት ምስልናን መንነትናን እትገልጽ ነባሪት ሓወልቲ ብምዃና እዩ። ትርጉም ቤት ሓያል ብምዃኑ፣ ብኣተሃናንጻ ቤቶምን ቅርጺ ገዛውቶምን ዝልለዩ ገለ ሕብረተሰባት ኣብ ታሪኽ መሪሕ ቦታ ተጎናጺፎም ይርከቡ። ኣብ ዘመናዊ ስነ ፍልጠት ቅድም መነባብሮን ሜላ ኣካይዳን ናይ ሰብ ጥንቲ ንምጽናዕ፣ ናይ ስነ ጥንቲ ተመራመርቲ ነቲ ታሪኽ ኣብ ቤቶም ጥንታውያን ደቂ ሰባት ረኺቦሞ። ፈለማ ጥልያን ናብ ከተማ ኣስመራ እግሩ ክረግጽ ከሎ፣ ናይ ሎሚ ዘመናዊት ኣስመራ ብውሑዳት ሃዳሙ ዝቖመት ንእሽቶ ቁሸት እያ ዝነበረት። ጥልያን ነተን ዝነበራ ሃዳሙ ብናይ ገዛእ ርእሱ ኤውሮጳዊ ቅዲ ዘለዎ ህንጻታት ክትከም እንከሎ፣ ኤርትራዊት ቤት ኤርትራዊ መንነት ይኣሊ ከም ዝነበረ ምናልባት ይፈልጥ ኣይነበረን። ህድሞ ግን ፈለማ ኤርትራውያን ኣቦታት መዕረፊቶም ክትከውን ዝፈጠርዋ ጥንታዊት ኤርትራዊት ቤት ብምዃና፣ ኣብ ውሻጠን ምድሪ ቤትን ህድሞ ብሕሹኽታ ዘዳምጽ ውከላ ባህልን ጥበብን ሓያል መቓልሕ ዝፈጥር እዩ። እዛ እኳ ህድሞና ኢልና እንዕለላ ቤት መሰረታዊት ኤርትራዊት ቤት ኮይና ትርከብ። ምስ ባህልን ልምድን ትሳነ፣ ንድሌታት ኣሳልጦን እተገልግል፣ ምስ ኩነታት ኣየር ትገጥም፣ ብኹልንትናኣ ድልድልትን ጽንዕትን ኮይና እትስራሕ ህድሞ፣ ቀዳሞት ዝሃነጽዋ ምስሊ ኤርትራ እትኸውን ጥበብ እትገልጽ ቤት እያ። ኣቃውማ ህድሞ ብምሉእ ምህንድስናዊ ዝርግሐ ምስ ዝጽናዕ፣ ጎደሎ ዘይብላ ናብራ ከተእንግድ እትኽእል ብቕዕቲ ቤት ኮይና ትርከብ። ክፍልታት ህድሞ ከከም ኣገልግሎቶም ዝተሃንጹ ብምዃኖም፣ ነብሱ ናብ ናብራ ቀዳሞት ኣእትዩ ንዝዕዘብ ሰብ ከይገረሞ ኣይተርፍን እዩ። ሙሉእ ናይ ክፍልታት ዝርግሐ ካብ ገበላ ጀሚርካ ደንበ፣ ምድሪ ቤት፣ ክሽነን ውሻጠን ኣብ ውሽጢ ህድሞ ዝተሃንጹ ክፍልታት ብምዃኖም፣ ናይ ጥንቲ ኤርትራውያን ኣቦታት ከም ዝኣመሰለ ዘመናዊ ቅርጺ ምህንድስና ከፍስሱ ምኽኣሎም ምዕቡል ስነ ሓሳቦም ይንጸባረቕ። ኣብ ገለ ካብ ገጠራት በጺሕካ እኩባት ሃዳሙ ምርኣይ ንቡር እኳ እንተኾነ፣ ንመብዛሕትና ግን ምህንድስናዊ ፍሉይነት ህድሞ ዝረኣየና ኣይኮነን። ክፍልታት ህድሞ ብዕላማ ዝተሃንጹ፣ ብጥበብ ዝተቐርጹ እዮም። ደንበ ቀጽሪ ህድሞ እዩ። ከብቲ ኣብ መጓሰ ውዒለን ኣብቲ ጸሓይ ዒራርቦ ናብ ገዘአን ምስ ተመልሳ፣ ኣብዚ ደንበ ዝበሃል ቀጽሪ ህድሞ ብርከን ይሰብራ። ዓደይ ክትኹልስ። ገበላ ኣፍ ደገ ህድሞ መጽለሊ ክፍሊ። ገበላ ሽፍሽፍታ ንፋስ ዝሓልፎ ክፉት መዕረፊ ብምዃኑ፣ ሙቐት ኣብ ዘለወሉ ወይ እውን ክፉት ኣየር፣ ክፉት ንፋስ ንምስትምቓር ተባሂሉ ዝተደኮነ እዩ። ገለ ናውቲ ቤት ከም ናውቲ ማሕረስ ዝኣመሰሉ ኣቑሑ ኣብዚ ክፋል ይእርነቡ። ነቲ ካብ ጉንዲ ብዝተጸርበ ዕንጸይቲ ዝቖመ ማዕጾ ብፍቓድ መሸጎር ብምኽፋት ንውሽጢ ትኣቱ እሞ፣ ገፊሕ ሓሓሊፉ ገዘፍቲ ኣዕኑድ ዝረኣዮ ክፍሊ ህሩግ ይብለካ። እዚ እቲ ምድሪ ቤት ተባሂሉ ዝስመ ናይ ህድሞ ክፍሊ እዩ። ምድሪ ቤት ብሓደ ወገኑ ክልተ ወይ ሰለስተ ሰባት ከደቅስ ዝኽእል ንእዲ ወይ ዓራውቲ ዝሓዘ፣ ዝበዝሕ ክፋሉ በቶም ብስርዓት ኣብ መንደቕ ለጊቦም ተሰሪሖም ዝርከቡ ደንደስ መደብ ተባሂሎም ዝጽውዑ ነዋሕቲ ኮፍ መበሊ ዝመልአ እዩ። ዝበዝሕ ናውቲ ቤት ዘለዋ ንእስእስ ኢላ እሞ ግን ከኣ ምጭውቲ ክሽነ። ህድሞኣዊት ክሽነ መጎጎ፣ ከብሒ፣ ንእዲ፣ ካልኦት ናውቲ ክሽነ እተጠቓልል፣ ብኹልንትናኣ ድርጅት መግቢ ንምዃን ዝተማህዘት ጓል ህድሞ እያ። ብጸጋማይ ወገን ክሽነ ግዝኣት ሰበይቲ ዝኾነት ውሻጠ እውን ከም መቐመጢ መግብታት ተገልግል እያ። ኣብ መወዳእታ ካብ ህድሞ ንኽትወጽእ ናብ ኣፍ ደገ ከም እንደገና ምምላስ ኣየድልየካን። ምኽንያቱ ኣብ ቅድሜኻ ሕጓ ዝበሃል ካልኣይ ኣፍ ደገ ስለ ዘሎ። ክፍልታት ህድሞ ምግላጽ ሓድሽ ነገር ኣይኮነን። ዝህብዎ ምህንድስናዊ ውከላኡ ግን ዓሚቕ እዩ። ነፍሲ ወከፍ ክፍሊ ናይ ገዛእ ርእሳ ባህላውን ስነ ሓሳባውን ውከላ ዝሓዘት እያ። ቀዳሞት ኤርትራውያን ወይ ኣፍሪቃውያን ምህንድስናዊ ኣምር ኣይነበሮምን ዝብል ምዕራባዊ ዝምባለ ሓሳብ ብኣብነታዊ ስእሊ ህድሞ ክብዳህ ይከኣል። ክፍልታት ህድሞ ቅርጾም ኮነ ዝህብዎ መሳለጥያታት ብዙሕ ቅድመ ኩነት ኣብ ግምት ኣእትዩ ዝተሃንደሰ ብምዃኑ፣ ቀዳሞት ኣቦታት ዝነበሮም ዘመናዊ ኣተሓሳስባን ፈጠራዊ ክእለቶምን ንምግማቱ ኮለል ዘድልዮ ኣይኮነን። ምውቕቲ እያ ነይራ። ቤት ኩነታትን ሓሳብን ናይ ሃነጽቶምን ነበርቶምን የንጸባርቑ። ስለዚ ዘይተኸፋፈለ ኣዳራሽ ገዛ ድኽም ዝበለ ምህንድስናዊ ስነ ሓሳብ ክገልጽ ከሎ፣ ከከም ኣጠቓቕምኡ ዝተኸፋፈለ ቤት ድማ በሪኽ ምህንድስናዊ ሓይሊ ናይ ሃነጽቱ የንጸባርቕ። ሓደ ወለዶ ብህንጻዊ ጥበብ ቤቱ ባህሉን ስነ ሓሳቡን ናብ ዝመጽእ ወለዶ ከመሓላልፎ ይኽእል። ኣቦ ብመንገዲ እታ ዝሰርሓ ቤቱ እኳ ኣብ ደቁ ገዚፍ ጽልዋ ክገድፍ ይኽእል። ዘመናዊት ቤት ወይ እውን ቪላ ኩሉ ዓይነት ገዛዊ ቅርጺ ተማልእ ቤት ተባሂላ ትምጎስ እንተኾይና፣ እቲ ኩነት ኣብ ህድሞ ክርከብ ይከኣል እዩ። ህድሞ ዘመናዊት ክዳን ዝለበሰት ቤት ደኣ ኣይትኹን እምበር፣ ምህንድስናዊ ስነ ሓሳባ ግን ዘመናዊ ርድኢት ዘለዎ እዩ። እቲ ርካቤ ደንበ ብምዕዛብ ክጅመር ይከኣል። ኣብቲ ቀደም እዋን ንእትነብረላ ቤት ተባሃጊት ንምግባራ ንዘለዉኻ መጓሰ ምቹእ ቦታ ንምድላው ደንበ ዝበሃል ቀጽሪ ምፍላይ እዩ። ሎሚ መግለጺ ምዕቡል ሕብረተሰብ እዩ። ምስራሕ ገበላ ሓደ ካብቲ ንህድሞ ሰሓቢት ዝገብራ ምህዞ ጥራይ ዘይኮነ፣ ክፉት ኣየር ዘለዎ በራንዳ ኣብ ቅድሚ ምፍጣር፣ ዝርግሐ ኣገልግሎት ህድሞ ዶቡ ገፊሕ ምዃኑን ንምስርሑ እውን ብዙሕ ሓሳብ ዝሓተተ ምህዞ ምዃኑ ምርዳእ ንፍሉይነት ህድሞ ይምስክር። ሙሉእ ኣዳራሽ ከፋፊልካ ምቹእ መንበሪ ክትገብሮ ምፍታን እውን ሓደ ብልሒ ናይቶም ሃነጽቲ እዩ። ህድሞ ኣብ ቅርጻ ዝተኸፋፈለት ብምዃና፣ መሰረታዊ ምህንድስናዊ ስነ ሓሳብ ዘአንገደት ቤት ገይርዋ። ምድሪ ቤት ብዘይካቲ ንዓይኒ ዝመልእ ፍሕሹው መልክዑ፣ ፍልስፍና ምህናጹ ምግንዛብ ኣገዳሲ እዩ። ምድሪ ቤት መደቀሲ ንእዲ ዘለዎ ኮፍ መበሊ መደብ ዝውንን ዝሕልሕል ዝበለ ኮይኑ ዝተሰርሐ ክፍሊ እዩ። እዚ ምዕቡል ኣነባብራ ናይቲ ሕብረተሰብ የንጸባርቕ እሞ፣ ነቶም ነዋሕቲ ኮፍ መበሊ ንእዲ ርኢኻ ጋሻ ናይ ምቕባል ምክፍፋል ባህሊ ኣብ ውሽጢ እዛ ቤት ሰሪጹ ዝርከብ ምዃኑ ትርዳእ። ውራይ ወይ እውን ናይ ዕድመ እንግዶት ኣውደ ዓመት ስድራ ቤታዊ ምእካብ ኣጋይሽ ብግቡእ ንምቕባል ኢላ ዝተሃንደሰት ትመስል ብኹሉ ወገናታ እታ ምድሪ ቤት። ኣብ ክሽነ እቲ ምህዞ ብዝለዓለ መልክዑ ይረአ። ህድማዊት ክሽነ ንስለ ይኹነለይ ኢልካ ዝተሰርሐት ዘይኮነት፣ ኣደ ኣብ ክሽነ ብምቹእ ኣገባብ ከይተጸገመት ስድራ ቤታ ከተዕንግል ኢላ ዝተፈጥረት ክፍሊ እያ። መግቢ መኸሸኒ ዘገልግሉ መጎጎታት ኣብ ክሽነ ሰለስተ ዓይነት ሒዞም ይፍጠሩ። እቶን መጎጎ፣ እቶን ጻሕሊ፣ እቶን መቕሎ እናተባህሉ ይፍለዩ። ኣቑሑ ክሽነ ብግቡእ ንምጥርናፉ ከብሒ ብስርዓት ኣብ መንደቕ ተቐሪጹ፣ ኮፍ መበሊ ንእዲ ኣብ ክሽነ እውን ይስራሕ እዩ። ኩሎም እዚኦም ተደማሚሮም ንክሽነ ስልጥትን ምጭውትን ቤት ገይሮማ። ስለ ዝኾነ እዩ ድማ መብዛሕትኡ ግዜ ስድራ ቤት ናይ ምምጋብ ስነ ስርዓት ኣብ ክሽነ ኮይና ትቋደስ። እዚ እውን መግለጺ ምዕቡል ሕብረተሰብ ዶ ኣይኮነን? ውሻጠ እታ ናይ ሰበይቲ ክፍሊ ኣብ ጎኒ ክሽነ ምስርሓ ኣብኡ ዝተኸዘነ መግብታት ንምንቅስቓስ ክጥዕም ተባሂሉ እዩ። ሰበይቲ ኩሉ መግብታት፣ ቅጫ፣ ጎጎ፣ ሃንዛ ጣይታ ዝኣመሰሉ ኣብ ውሻጠ ትኽዝን። ውሻጠ ብባህሪኡ ጸልማትን ዝሑልን እዩ። እዚ ድማ መግቢ ኣብ ውሻጠ ብሰሪ ሙቐትን ጣልቃ ብርሃንን ከይባላሾ ዝሕግዝ እዩ። ብዘይካዚ ሰበይቲ ናይ ምጽብባቕ ንጥፈታት ኣብ ውሻጠ ተካይድ፣ ንኣብነት ጉብጥሽ። ውሻጠ ሰበይቲ ሙሉእ ናጽነታ እትእውጀሉ፣ ሰብኣይ ክኣትዎ ዘይፍቀድ ቦታ ብምዃኑ፣ ንጓል ኣንስተይቲ ክብረቱ ኣብ ቤቱ ዝገልጽ ሕብረተሰብ ከተርኢ ትኽእል። ኤርትራውያን ምስጢር ምኽዛን ምግቦም ብቆፎ ዝበሃል ምህዞ የካይዱ። ከም መንደቕ ንውሻጠ ካብ ክሽነ ዝፈልያ ቆፎ እዩ። ምዕብልቲ ህድሞ ኣስታት ሽዱሽተ ከብዲ ኣድጊ ዝመስሉ መኸዘኒ ቆፎታት ትሰርሕ። ኣብ ቆፎ እኽሊ ከይተባላሸወን ከይነቐዘን ክሳብ ዝመጽእ ቀውዒ ክጸንሕ ይኽእል። ኩሎም ክፍልታት ህድሞ ጥበብ ዝፈሰሶም ብዕላማ ዝቖሙን እዮም። ኣብ ህድሞ ንግበሮ እሞ ኣይነጸብቆ ዝበሃል ስራሕ ኣይትርእን። ኩሉ ኣሰራርሓኣ ብዕላማን ውጥንን ሓሳብን ምንዳፉ ካብ ትርኢታ ትግንዘቦ እዩ። እቲ በሪኽ ጥበብ ዓቢ ምህንድስና ቀዳሞት ከኣ ኣብ ህድሞ ምንባር ምቹእ ንኽኸውን ምኽንያት ኮይኑ። ህድሞ ሓወልቲ ሕብረትን ፍቕርን እያ። ብሓደ ወይ ብኽልተ ሰባት ዘይትህንደስ ምዃና ሓደ ብልጫ ህድሞ እዩ። ሰብ ሓዳር ብርኮም ክወጹ ንኽመስሉ ኣብ ዝቐርብሉ፣ ዓዲ ምልእቲ ብወፈራ ህድሞ ክሰርሓሎም ተበጊሳ። ምህንድስናዊ ቅርጻ ንምትሓዝ ድማ ዓዲ ምልእቲ ሓሓሳብ ኣፍሲሳ። ውጽኢት ዝሓበረ ሓሳብ ህድሞ እትበሃል ዘመናዊ ቅርጺ ዝሓዘት ኤርትራዊት ቤት ፈጢሩ። ኣነጻጺርካ ብምግንዛብ ክረአ ይከኣል ዘመናውነት ህድሞ። ቪላ ኢልና እንጽውዓ ገዛ ኩሉ ዓይነታት ጠባያት ቤት ተማልእ እንተኾይና፣ ኣብ ህድሞ እውን እዚ ዘመናውነት ክንረኽቦ ይከኣል እዩ። ህድሞ ናይ ቪላ ምህንድስናዊ መሰረታዊ ንድፊ ዝሓዘት እያ። ናይ ቫራንዳ ርድኢት ኣብ ቪላ ገበላ ኣብ ዝበሃል ክፋል ህድሞ ንረኽቦ። እቲ ዘመናዊ ጻዕዳ መሃንድስ ኣጋይሽ ንምቕባል ኣብ ውሽጢ ቪላ ሳሎን ዝበሃል ክፍሊ ፈልዩ። ቀዳሞት ኤርትራውያን ኣቦታት ድማ እቲ ምህንድስናዊ ስነ ሓሳብ ምድሪ ቤት ብእትበሃል ክፍሊ ኣብ ህድሞ ተርጒሞሞ። ቅርጺ ክሽነ ህድሞ ምስቲ ዘመናዊ ክሽነ ዝመሳሰል ጥራይ ዘይኮነ፣ ኣብ ገለ ምህንድስናዊ ንድፉ እውን ዝማዕበለ እዩ። ኩሉ እቲ ዘመናዊት ክሽነ ተማልኦ ቅርጺ፣ ህድማዊት ክሽነ እውን ዝወነነቶ እዩ። መኸሸኒ መግቢ ዝኸውን ሰለስተ ዓይነታት መጎጎ ኣብ ኣሳልጦ ስራሕ ህድሞ ዓቢ እጃም ኣለዎም። ብጥበቡ ምስቶም ምድጃን መጎጎን ኢልና እንሰምዮም ዘመናውያን እቶናት ይመሳሰል። ከም ከረዴንሳ ወይ ቡፌ ኮይኑ ከገልግሎም ብኻብ ከባቢኦም ዝርከብ ጥረ ነገራት ቀዳሞት ከብሒ ዝበሃል መእርነቢ ኣቑሑ ኣብ መንደቕ ቀሪጾም። ምኽንያቱ ጽፈት ዝፈቱ ሕብረተሰብ እዩ። ዓቢ ሳይንሳዊ ፍልስፍና ዝረኣየላ ውሻጠ ገዚፍ ትርጉም እውን ዘለዋ እያ። ቀዳሞት ሳይንስ ምኽዛን መግቢ ክሳብ ክንደይ ተራቒቖምሉ ምንባሮም ኣብ ውሻጠ ክረአ ይከኣል። ውሻጠ ዝሑልን ብርሃን ዘይኣትዎን ብምዃኑ መግቢ ንምኽዛን ኢልካ ዝተሃንደሰ ክፍሊ እዩ። ካብቶም ኣብ ውሽጢ ውሻጠ ዝርከቡ ዓታሩ ዝተቐድሐ ማይ ወይ ስዋ ጎርዳዕዳዕ ምስ ኣበልካ፣ ዕትሮ እታ ባህላዊት ፍርጅ ህድሞ ምዃና ተስተብህል። መጠኑ ዝሓለወ ኣርኪቴክታዊ ጽባቐ እውን ዘጠቓለለት እያ ህድሞ። እቲ ጽባቐ ካብ ሓፈሻዊ ቅርጻ ይብገስ። ናሕሲ ህድሞ ብኽልተ ወገኑ ዝደቀሰ ሕጉብ ዝበለ ቅርጺ ኣለዎ። እዚ ምንጪ መልክዕ ኣብ ርእሲ ምዃኑ፣ ኣብ ግዜ ዝናብ ማይ ከየዕቁር ተባሂሉ ዝተሃንደሰ ጥበብ እዩ። እቶም ንህድሞ ኣቑሞማ ዝርከቡ ገዘፍቲ ኣዕኑድ፣ ካብ ናሕስታት ተወርዊሮም ዝተደገፉ ኣጉናድ ንምዃኖም፣ ዝፈሰሰ ረሃጽ ዓስቡ ንጽባቐን ድልዳለን ኮይኑ፣ መናድቕ ህድሞ ብዒባ ዛፋረ ይህረሙ፣ ልሙጻትን ምልኩዓትን ከኣ ይኾኑ። ሕብሪ ንምሃቡ ካብ ዝተፈላለየ ሕብሪ ዘለዎም ሓመድ ብምብጽባጽ ይካየድ። ጸጋ ዘይጎድላ። ኣብ መወዳእታ ህድሞ ንኽትነብረላ ምችእቲ ቤት ኮይና፣ ምውቕትን ዝሕልትን መደቀሲ እተጠቓልል፣ ምስቲ ንኣእምሮ ዘይርብሽ ሕብሪ መንደቓ ኣብ ውሽጣ ምስ ኣተኻ ባህታ ትፈጥረልካ። ኣብ ግዜ ሙቐት ዝሑል፣ ኣብ ግዜ ዛሕሊ እውን ምዉቕ ይገብራ እቲ ረጒድ መናድቓ። ምስ ኩሉ እቲ ድልዳሊኣ ህድሞ ዝተሓላለኸ ምህንድስና ዝወደቓ ምዕብልትን ምጭውትን ቤት ገበራ። ከምዚ ዓይነት ጥበብ ምንጽብራቖም ምስጋና ንቐዳሞት ሃነጽታ። ኩሎም ኣብ ውሽጢ ህድሞ እንረኽቦም ናውቲ መግለጺ ምዕቡል ሕብረተሰብ እዮም። እቲ ፈጠራውነትን ምህዞን ካብ ቀደም ጀሚሩ ኣብ ልቢ ቀዳሞት ምንባሩ መናድቕ ህድሞ ብሕሹኽታ ዝገልጽዎ ሓቂ እዩ። ካብኡ ሓሊፍካ እውን ኣብ ከርሲ ህድሞ ዝርከቡ ናውቲ ቤት ነዚ ሓቂ ዘተርንዑ መሰኻኽር እዮም። ናብርኦም ብማሕረስን ጉስነትን ዘካይዱ ዝነበሩ ናይ ቀደም ኣቦታት፣ መሳለጥያ ዝኾኖም ናውቲ ካብ ከባቢኦም ብዝርከቡ ጥረ ነገራት የውሕሱ ነይሮም። ብግቡእ ዝተሰርሐት ቤት ጥራይ ዘይኮነት፣ ምሉእ ናውቲ ቤት ዘጠቓለለት እውን እያ። ኣብ ዓራትን ንእድን ንዝንጸፉ ጥረ ነገራት ካብ ቆርበት ከብትን ጤለ በጊዕን ይዳለወሎም። መቐመጥን መማእረርን ማይ ዝኸውን ዕትሮ ካብ ሓመድ ብመልክዕ ስርሓት ካይላ ይዳሎ። ኮፍ መበሊ መናብር፣ ሴድያ፣ ዓራውቲ ብዝተጸርበ ዕንጸይቲ ቆርበት ብምሕላፍ ኣብ ውሽጢ ህድሞ ይቕመጥ። ኮታስ ህድሞ ብኹልንትንኣ ምሉእ ናውቲ ገዛ ዝዓጠቐት ባህላዊት ቤት እያ። ነቶም ቀዳሞት ኣቦታት ህድሞ ዝዕቆቡላ ቤት እንተ ነይራ፣ ንናይ ሎሚ ወለዶ ግን ምልክት ጥንታዊ ምህንድስናን ኤርትራዊ ጥበብን እትኸውን ነባሪት ሓወልቲ እያ። እዛ እኳ ዘመናዊት ርእሰ ከተማ ኣስመራ እውን ብህድሞታት ምብጋሳ ምልክት መንነት እዩ። ሕቶ ምህንድስናዊ መንነት ኤርትራዊ ሕብረተሰብ ብህድሞ ክምለስ ዘኹርዕ ምኾነ። ሎሚ እቲ ስእሊ ግን ካልእ እዩ። ህድሞ ቀስ ብቐስ እናጸነተት እትኸይድ ዘላ ኤርትራዊት ቤት እያ። ኣብ ሓደ ውሱን ሕብረተሰብን ባህልን ኣሰራርሓ ቤት መንነቶምን ሜላ ኣነባብርኦምን ዝገልጽ ውከላ እዩ። ኮታስ ምዕባለን ድሕረትን፣ ርቀትን ሕምቀትን፣ ጽፈትን ትህኪትን፣ ብልሕን ኣምርን ሕብረተሰብ ኣብ ቤቶም ሰፊኑ ዝርከብ ምስሊ እዩ። ምስሊ ቤት ኣነባብራ፣ ኣከያይዳ፣ ኣመጋግባ፣ ከምኡ እውን ስነ ሓሳብ ናይ ሓደ ሕብረተሰብ የንጸባርቕ። ምስ ክሊማ ከባቢኡ እውን ይቃዶ። ገለ ህንጻታት እውን ኣብ መላእ ዓለም ሽሞም ገኒኑ ከም መነየቲ ሃነጽቶም ኮይኖም እዮም። ንኣብነት ጀርመናዊት ቤት፣ ኣሜሪካዊት ቤት፣ ቻይናዊት ቤት፣ ኮርያዊት ቤት እናተባህሉ ዝፈላለዩ ህንጻታት ውሑዳት ኣይኮኑን። ህድሞ ብወገና ኣብ ርቀት ምህንድስናኣን ቅርጺ ውጥናን ንኽትኮርዓላ ተሕፍር ኣይኮነትን። ንምርግጋጽ ዝኣክል ገለ ህድሞታት ብዘመናዊ ኣገባብ ኣብ ማእከል ርእሰ ከተማ ዝተደኮና ከይተረፋ ንጽባቐን ፍሉይነትን ህድሞ ዝዛረባ ምስክር እየን። ህድሞ ዘመናውነት ምስ እትለብስ ኣዝያ ተባሃጊት ቤት ከም እትኸውን ኣብ ገለ ኣብነታውያን ቦታታት ክረአ ዝከኣል እዩ። ኣብ ገለ መዘናግዒ ቦታታት ምህዞ ህድሞ ከም ዘለዎ ወሲዶም ዘበናውነት ብምልባስ ኣዝዮም ግሩም ቤት ሰሪሖም። ዘመናዊት ህድሞ ኣዝያ ግርምቲ ከም እትኸውን ቀዳማይ ኢድ ኣብነታት ኮይኖም ክነብሩ እዮም። ዘመናዊ ህድሞ ብምዕዛብ እንረኽቦ ጽልዋ እንተሃለወ፣ ህድሞ ማዕረቶም ዘመናውያን ህንጸታት ብኣርኪቴክታዊ ኾነ ስነ ህንጻዊ ኣካውናኣ ተዕግብ ቤት ምዃና እዩ። ከምቲ ዝተፈላለዩ ሕብረተሰባት ብባህላዊ ቤቶም ሞጎስን ቦታ ታሪኽን ዝሓዙ፣ ህድሞ እውን ኣብ ዕዳጋ ታሪኽ ዘይነጽፍ መወዳደሪ ዝኸውን ጥበብ ዝሓዘት እያ። ሕፃን እየ ነይረ ሕዛል። እታ እኳ ቀዳሞት ኣቦታት ቅርጺ ዘትሓዝዋ ህድሞ፣ ሎሚ ብዘመናዊ ውህብቶ ጸቢቓ ግቡእ ሕብሪ ለቢሳ፣ ብናይ ኤሌክትሪክ ብርሃን ተኾሊዓ ክትረአ ኸላ፣ ናይ ብሓቂ ሰብ ቀደም ብዙሕ ነገራት ኣብ ግምት ብምእታው ዝፈጠርዋ ምልክዕቲ ቤት ከም ዝኾነት ይበርሃልካ። ሓያሎ ገጠምትን ዘየምትን እኳ ሕብረትን ፍቕርን ንምግላጽ ነዛ ህድሞ መራሒት ቃሎም ዝገበርዋ ምልክት ምትሕግጋዝን ሓቢርካ ምንባርን ብምዃና እዩ። እዚ ድማ ህድሞ ሰባት ሓቢሮም ብፍቕራዊ ጸዓትን ልባዊ ሓልዮትን ኣብ ሓደ ዓሲሎም ዝሃነጽዋ ስድራ ቤታዊት ቤት ብምዃና እዩ። እቶም ነዋሕትን ገዘፍትን ኣዕኑድ ብዙሓት ኣጉናድ ረጎድቲ መናድቕ ንምቋሞም ብወፈራ እንተዘይከውን ኮቶ ኣይምተጋህዱን። እዚ ስለ ዝኾነ እዩ ድማ ህድሞ ነበርቲ ሓንቲ ዓዲ ንሓዎም ፍቕሮም ዝገልጹላ፣ ሰላማዊ ናብራ ሓዎም ዝርእዩላ፣ ቀጺሎም እውን ኣብ ዝሰርሕዎ መደብ ሓቢሮም ዘዕልሉላን ተኻፊሎም ዝምገቡላን ቤት ብምዃና ስማ ምልክት ሕውነትን ሓልዮትን ኮይኑ ዝርከብ። ምስ ጉስነትን ማሕረስን ትሳነ ብምዃና ካብቶም ኣብ ደንቢኣ እተዕርፎም ከብቲ ጸባን ጠስምን ክሕፈሳ፣ ካብቶም ኣብ ሕጓ እተናብዮም ኣናህብ መዓር፣ ካብ ኣብ ናሕሲኣ ዘዕረፈተን ደርሁ እንቋቑሖ፣ ካብቲ ለጋስ ቆፎታታ ድማ እኽሊ ዓለም ክሕፈሳ፣ ነበርቲ ህድሞ ብወገኖም ኣብ ከርሲ ህድሞ ዝኸሰብዎ በረከት እናተኻፈሉን እናካፈሉን ሽሻይ ቤቶም ኣብ ምድሪ ቤት እናተጻወቱ መዓልታዊ ናብርኦም ዘካይዱ ኣብ ከርሲ እዛ ቤት ህድሞ ዝኾነ እዩ። ኣዛዝን ተኣዛዝን ክኢላን ዘይክኢላን ርሑቕን ቀረባን ኣብ ዘይብሉ ኩሉ በብዝጥዕሞን ዝኽእሎን እናተሸባሸበ ትስራሕ ቤት እያ። ይኹን እምበር መሰረታዊ ናይ ስነ ህንጻ ጠባያት ከኣ ተማልእ። መሰረት ብግቡእ ይኳዓት፣ መሬት ብግቡእ ይጽናዕ፣ ኣእማን ይጽረቡ፣ ካብ ሓመድ ብዝተዳለወ ባዕጢ ይንደቑ። 25 እመት ቁመት፣ 15 እመት ጎና ተለኪዑ፣ መንደቕ ንላዕሊ ምስ ተወርወረ ገዘፍቲ ኣዕኑድ ኣብ እንግድዓ ሰብ ተጸይሮም ካብ በረኻ ኣብ ማእከል ህድሞ ይቖሙ። ናይ ኣውሊዕ ኣግማል ብላዕሊ ይውርወሩ፣ ብባላ ተሓጊዞም ወርወር የኸትሉ። ናሕሲ ህድሞ ብቕርጺ ሒዞም ብላዕሊ ከም ስርዓት ብድኹም ሓመድ ይህደም። እቲ ስራሕ ከቢድ እዩ። ኣብ ውሽጣ ሰታሪ ሓብሓቢት ኩልና ኣካቢት ተማሪ። ህንጻ ህድሞ ብባህሪኣ ብብዙሕ ኣግራብን ዕጫውን ትስራሕ ብምዃና፣ ብኡ መጠን ብዙሓት ኣግራብ ንኽቑረጹ ምኽንያት ኮይና እያ። ይኹን እምበር፣ እቲ ሽግር ንቕሓት ህዝቢ ኣዕቢኻ መተካእታ ተኽሊ ከፍልስ ብምትብባዕ ክፍታሕ ዝከኣል ደኣ እምበር፣ ጥንታዊት ቤት ኤርትራ ንኽትጠፍእ ዝፈርድ ኣይኮነን። ኣብ ፈለምኡ ግን ምሉእን ብቑዕን ዝኸውን ጥበብ የለን። እታ ፋልማዊት ህድሞ እውን ገለ ጉድለታት ክህልዋ ባህርያዊ እዩ። ገለ ኣብነታውያን ጽባቐ ዘስተማቕሩ ሰባት ግን ንህድሞ ጉድለታታ ኣሪሞም ብዝማዕበለ ኣገባብ ሃኒጾም መንበሪኦምን መዕረፊቶምን ክትከውን መሪጾማ። ጸጋ ዘይጎድላ። እዚ ተበግሶ ሓድሽ ሓሳብን ርካቤን ኣብ ስእሊ ህድሞ ፈጢሩ፣ እታ ውቅብቲ ህድሞ ጥንታዊ ዓስከሬና ብዘመናዊ ስጋ ተላቢሱ ክረአ እንከሎ፣ ንዓይኒ ደስ ዘብል፣ ንህዋሳት ዘዛኒ ግሩም ጦብላሕታ ትገድፈልካ። ንህድሞ ውጥናዊ ቅርጺ ኣውጺኦም፣ ግቡእ ናይ ስነ ህንጻ መሰላት ብምድላብ፣ ኤርትራውያን ኢንጂነራትን መሃንድሳትን ጥበብ ቀዳሞት ኤርትራውያን ንምቅላሕ፣ ኣብ መዛግብ ህንጻታት ዓለምና ህድሞ እትበሃል ሓዳሽ ኤርትራዊት ቤት ንዓለም ንምልላይ ብርዖም ከልዕሉ እቲ ልክዕ ግዜ ሕጂ እዩ። ሎሚ ህድሞ እናጸነተ ዝኸይድ ዘሎ ባህላዊ ቤት ምዃኑ ዘሰክፍ ተርእዮ እኳ እንተኾነ፣ ገለ ዝተሃንጻ ዘመናውያን ህድሞታት ብምግንዛብ ግና፣ ህድሞ ምስ ከበሳዊ ክሊማ እትቃዶ ንዓይኒ ትመልእ ህንጻ ብምዃና፣ ዳግማይ ትንሳኤ ህድሞ ንኽትርኢ ዘህውኽ እዩ። ካብኡ ሓሊፉ፣ ባህላዊ ህንጻ ህድሞ ብዘመናዊ ኣገባብ ተመሓይሻ፣ ዘመናዊ ምህንድስና ብምልጋስ ኣብ መላእ ዓለም ከይተረፈ፣ ኤርትራዊት ሰላማዊት ቤት እናተባህለት መመክሒ ክትከውን ዓቕሚ ዘለዋ ኳዕናን ቤት እያ። ገዛና ገዛና መበቆል ፍጥረት ታጠሓነት ኩላ ነባታ ህይወት ገዛና ገዛና።